እዛ ዓለምና ኣዝያ ረቃቕን ሰፋሕን እያ። ብዙሕ ዝዝረበሉ ዝንገረሉ ዛንታ ኣብ ውሽጣ ሒዛ ኣላ። ናይ ሎሚ ሓቀኛ ዛንታና ናቱ እኳ ተዘይፈለጥኩ፣ ኣነ ግን ኣፍቂረዮን ብፍቓደይን እየ ተመርዕየዮ። ብኣዝዩ ምዕሩግ መርዓ ኢና ተመርዒና። ኣነን ንሱን ዝተምሃርና ሰባት ስለ ዝኾንና፣ ጽቡቕ ስራሕን ኣታውን ኣለና። ልክዕ ምስ ተመርዓና፣ ገዛና ተኻሪና፣ ኣቑሑት ገዛና ኣማሊእና፣ ሰራሕተኛ ገዛ ቆጺርና፣ መኪና ገዚእና፣ ኣዝዩ ጽቡቕ ግዜ ነሕልፍ ነይርና። ካብዚ ሓሊፍና እውን መሬት ገዚእና ንምስራሕ ኣብ ምድላዋት ከለና፣ ሓደ መዓልቲ ለይቲ እያ ተሲኡ መርድእ እዩ ዘርድኣኒ ትብለና እዛ ናይ ሎማዓንቲ በዓል ታሪኽና። ለይቲ ሰዓት 1 ኣተሲኡ ናብ ሳሎን ኣርክብኒ ምስ በለኒ፣ ካብ ቤተሰበይ ሰብ ሞይቱ ከርድኣኒ መሲልኒ ኣዝየ ሰንቢደ ነይረ። ነገር ግን ብዛዕባይን ብዛዕባኽን እዩ፣ ዝሞተ ሰብ የለን ምስ በለኒ፣ እሞ ብዛዕባና ተኾይኑስ ምስ ወግሐ ዘይትነግረኒ ምስ በልክዎ፣ ንግሆ ይኹን ቀትሪ ክነግረኪ ፈቲነ ኣይከኣልኩን ምስ በለኒ፣ ክልቴና ክዳን ለይትና ጌርና ኣብ ሳሎን ኮፍ ምስ በልና፣ ነቲ ኣብ ውሽጡ ዘህውኾ ዝነበረ ሚስጥሩ በብሓደ ክነግረኒ ጀመረ። ቅድሚ ንዓኺ ምምርዓወይ መተዓብይተይን ኣዝየ ዘፍቅራን ዝፈትዋን ዓርኪ ነይራትኒ። ብሓንሳብ ድማ ንመሃር ነይርና። ማትሪክ ምስ ተፈተና ግን ንሳ ተሪፋ፣ ኣነ ሓሊፈ። ብድሕሪ እዚ ንሳ ናብ ስደት ከይዳ ክትሰርሕ፣ ኣነ ድማ ትምህርተይ ተማሂረ ምስ ዛዘምኩ፣ ንሳ ካብ ዝኸደቶ ተመሊሳ ክንምርዖ መዲብና፣ ተባኺና፣ ተፈላለና። ብድሕሪኡ ሓደ ለይቲ ደዊላ፣ ሕጂ ብባሕሪ ናብ ኣውሮፓ ንሰግር ኣለና። ንግሆ ምስ ኣተኹ ክድውለልካ እየ፣ ሕጂ ደቅስ ኢላትኒ። ተፈላለና። ንግሆ ምስ ተሳእኹ ኣብ ዜና፣ ኣብ ማሕበራዊ ሜድያ በቲ ንሳ ዝበለትኒ ሰዓትን ጃልባን ዝተበገሱ ሰባት ሓደጋ ከም ዘጋጠሞም፣ ጥሒሎም ከም ዝሞቱን ንሳ እውን ምስኦም ከም ዝሞተት ሰሚዐ። ኣብ ኣዝዩ ከቢድ ሓዘን ስለ ዝኣተኹ ናይ ዩኒቨርሲቲ ትምህርተይ ኣቋሪጸ። ምኽንያቱ ኣዝየ የፍቅራ ስለ ዝነበርኩ። ዝሰማዕኽዎ ነገር ኣሰንቢዱኒ፣ ኣብ ኣዝዩ ከቢድ ጭንቀት ወደቅኩ። ጭንቀተይ ወሲኹ ክሳብ ናይ ኣእምሮ ሕማም ኣስዒብለይ። ክሳብ ማይ ጨሎት ምሕጻብን ሕክምና ምእታውን በጻሕኩ። ግን እግዚኣብሔር ይመስገን ኣብ ትሕቲ ፈጣሪ ብናይ ቤተሰበይ ጻዕሪ ናብ ንቡር ጥዕናይ ተመሊሰ፣ ናይ ዩኒቨርሲቲ ትምህርተይ ወዲኤ ስራሕ እናሰራሕኩ እየ ምሳኺ ዝተላለኹን ምስ ዝሞተ ኣይመወተን ኢለ ምሳኺ ፍቕሪ ጀሚርና ኣብዚ ሕጂ ዘለናዮ ደረጃ ዝበጻሕና። ናብራና ከምዚ ትርእዮ ዘለኺ ኣዝዩ ጽቡቕ እዩ። ግን ቅድሚ 15 መዓልቲ እዛ ሞይታ ዝተባህለት ኣፍቃሪተይ ነበር ደዊላትለይ ኢሉ ቦምባ ዝኾነ ሚስጥሩ ደርጓሓለይ። ዝቕጽል ዜና ንምስማዕ ተሃዊኸ፣ እሞኸ እንታይ ተፈጢሩ በልክዎ። ብግልጺ ክነግረኪ፣ ኣነ ዝተረፈ ህይወተይ ምስ ዘፍቅራ ሰብ ክነብር እየ ዝደሊ። ምኽንያቱ ኣዝየ እናፍቀርክዋ እያ ተፈላሊና። እዚ ክብለኪ ከለኹ ኣዝየ ሓዝን ይብለኒ። ቀጺሉ ቆልዓ ኣይወለድናን፣ ገዛ እውን ኣይሰራሕናን። ኣብ ጽቡቕ ሰዓት እያ ደዊላትለይ። ኣብ ቀረባ እዋን ከም ትመጽእ ነጊራትኒ ኣላ። ስለዚ ዝተረፈ ህይወተይ ምስኣ ክነብር ስለ ዝደሊ፣ ምሳኺ ክፋታሕ እየ ዝደሊ። ናይ ሓደ ዓመት ገዛ ክራይ ክኸፍለልኪ እየ። ሙሉእ ኣቑሑት ገዛ ክገድፈልኪ እየ። እታ መኪናን ብሽም ክልቴና ኣብ ባንክ ዘሎ ገንዘብ እውን ንዓኺ እዩ። ኣብ ዝኾነ ግዜ ሽግር እንተጋጢመኪ ክሕግዘኪ እየ። ነገር ግን ምሳኺ ብሓዳር ክቕጽል ኣይክእልን። እዚ ክነግረኪ ከለኹ ኣዝየ ሓዝን። ምሳኺ ኮይነ እናምሰልኩ እናታለልኩ ክነብር ኣይደልን። ምኽንያቱ ኣዝየ ዘፍቅራ ንሳ እያ። ዝተረፈ ህይወትኪ ከበላሽወልኪ ኣይደልን። ስለዚ ተተፈላለና ይሕሸና ብምባል ናይ መኪና መፍትሕን ናይ ቃል ኪዳን ካትሙን ኣብ ጣውላ ኣቐሚጥለይ፣ ክዳውንቱ ዝሓዘ ሳንጥኡ ሒዙ ኣብ ኮፍ ዝበልክዎ ገዲፍኒ ካብ ገዛ ወጺኡ ከይዱ ትብል እዛ በዓልቲ ታሪኽ። ኣዝዩ ዘሕዝን ታሪኽ እዩ። ካብዛ ዛንታ ዝተማሃርክዎ ነገር እንተሎ፣ ወዲ ሰብ ተነቢቡ ኮነ ተገንጺሉ ዘይውዳእ መጽሓፍ ምዃኑ እዩ። እዚ ወዲ ዝገበሮ ተግባራት ከመይ ትርእይዎ? ንናይ ቀደም ኣፍቃሪቱ ክብል ሓዳሩ ከፍርስ ነይርዎ ዶ? ሰበይቱ ኸ እንታይ ክትገብር ኣለዋ? ጻዕዳ ይጽናሕኻ ኢላ ክተፋንዎ ድዩ ዘለዋ ወይስ ሓዳሩ ክተቐጽሎ? እዛ ዓለምና ኣዝያ ረቃቕን ሰፋሕን እያ። ብዙሕ ዝዝረበሉ ዝንገረሉ ዛንታ ኣብ ውሽጣ ሒዛ ኣላ። ናይ ሎሚ ሓቀኛ ዛንታና እዚ ዝመስል ነይሩ። ላይክ፣ ሳብስክራይብ ምግባር ኣይትረስዑ። ዘለኩም ርእይቶ ድማ ኣብ ቦታ ኮመንት ጸሓፉለይ። ከምዚ ዓይነት ቪድዮ ንምርኣይ ኣብዚ ዘለዋ እዘን ክልተ ቪድዮ ንዐን ተንኪፍኩም ረኣይወን። በብዘለኹሞ ሰሰናዩ ንዓኹም።